ጽሕፈት ኢሳ ኣብ ከተማ በር ዝርከብ ኮይኑ ን46 ዓመታት ስደተኛታት ኣብ ምክታልን ምስ ሕብረተሰብ ስዊዘርላንድ ንምውሃድ ከምኡውን ማዕርነትን ምሕላው ኣዕጋበይ ናይ ስራሕ ዕድላት ንምርካብ ዝነጥፍ ዘይመንግስታዊ ትካል እዩ ንስኹም ሓደሽቲ ድኹም ንስዊዘርላንድ ንፅሑፍ ናይ ስራሕ ዕድላት ንምርካብ ድሌት ኣለኩም ዶ ናይ መግቢ ምክሻን ምስኡ ዝተሓሓዝ ድዝንባል እንተልዩኩም ትካልና ፈሊጥኩም ብዘመናዊ መንገዲ ንምዕባይ ማዕጾና ንኣኹም ክፉት እዩ ቤት ጽሕፈትና ካብ 216 ሞያ ስልጠና ክህብ ዝጸንሐ ዘሎ ኮይኑ ዕላማ ናይ ዘይመንግስታዊ ትካል ብዘይ ኣፈላላይ ንስደተኛታት ኣብ ሃገረ ስዊዘርላንድ ብማዕርነት ናይ ስራሕ ዕድል ፈጢርካ ብትጋት ኣብ ስራሕ ዓለም ከም ዝወሃዱ ምግባር እዩ እቲ ሞያዊ ስልጠና ምስ ድሕሪ ባይታ ኣብ ከተማ በርን ዝርከቡ ስደተኛታት ዝተተሓዘ ኮይኑ ነቶም ቋሚ ስራሕ ብዘይምርካብ ኣብ ዝተፈላለየ ዘየድሊ ካብ ስነ ምግብራ ውፃኢ ንኸይዋፈሩ ናይ ስራሕ ዕድል ብምፍጣር ነብሶም ከም ዝኽእሉ ምግባር እዩ ናይዚ ትካል ስልጠና ምስ ትካላት ጥዕናን ሆቴላትን ኮይኑ ምግቢ ምቕራብን ምስ ዝተሓዘ ዝጠቃል እዩ ካብ ትካልና እዚ ክንገልፆ ፀናሕና ሞያዊ ስልጠና ክቐስም ንዝደሊ ናይ ምዝገባ ቐጥዒ ኣብ ዌብሳይትና ኢሳ በርን ፑንክትሰይሃ ኦን ፕሮጀክት ፕራክቲኮም ብፅሑና ብኣመልከቲ ዝቐረበ ሰነድን መሰነይታ ደብዳቤን ብትካልና ቕበል እንተኮይኑ ኣብዝ ሓፀረ እዋን ብኤስኤምኤስ ወይ ከዓ ብናይ ቀረበ ኣድራሻ ናይ ኢንተርቪው ዕድመ ይቐርበልኩም ብትካልና ዝውሃብ ስልጠና ናይ ሓደ ዓመት ሞያ ስልጠና 100% ስራሕ ብተግባር 2 ግዜ ኣብ ሰሙን 2 ሰዓት ቋንቋ ጀርመን 3 ሰዓት ኣብ ሰሙን ፍሉይ ኣስተምህሮ ብዛዕባ መግቢ ፃዕርና ሰልጠንቲ ብምሉእ ነብስ ተኣማምነትን ኣብ ስራሕ ዓለም ናይ ዕዉታት ኮይኖም ንክወፁ እዩ ተመክሮም ንምዕባይን ከምኡ ብነብሲ ተኣማምነት ንክሰርሑን ናብ ዝተፈላለዩ ናይ ግሊ ትካላት ይለኣኹ ብተወሳኺ ፅቡቕ ናይ ስራሕ ዕድላት ከም ዝረኽቡ ይግበር ብተወሳኺ ሰልጠንቲ ኣብ ሰሙን 2 ግዜ ቋንቋ ጀርመን ኣብ ኢሳ በርን ይመሃሩ ናይ ነብሲ ወከፎም ብቕዓት በቶም ናይ ቋንቋ ክኢላታት ይውሰን እዚ ሞያዊ ስልጠና ብምኩራት መምህራን ዝተሰነየ ኮይኑ ኣብ ቤት ትምህርቲ ጋስትሮ በርን ይወሃብ መባእታ ናይዚ ትምህርቲ ኣብ ፍርቂ ናይ 20 መዓልቲ ዝውዳእ ኮይኑ ኣብዘን መዓልታ እዚኣትን ዝስዕቡ ትምህርቲ ይውሃብ ድሕንነት ስራሕ ሞያ ስነ ምግባር ቀዳማይ ረድኤት ሕግታት መግቢ ምስሳይ ዓይነትን ኣመጋግባን መግብን ዘጠቓልል እዩ እዚ ስልጠና በቶም ንብዙሕ ዓመታት ነቲ ሞያ ዝሰርሑ መምህራን ዝካየድ ብምዃኑ ተመረቕቲ ዲፕሎማን ናይ ስራሕ ፍቓድን ኣብ እዋን መመረቕታ ይወሃብ 80 ካብ ተመረቕቲ ቋሚ ሓለፋ ናይ ስራሕ ዕድል ካብ ቤት ፅሕፈት ቱሪዝም በርን ይወሃቡ